ጥበብን ፍልጠትን ሕጅውን ምድርና ይዝገዛእ ዘሎ ዝደለኹም ህይወት ዝደለኹም መናብራት ትነብሩ ትኽእሉ ኢኹም እዚ ዝኸውን ከዓ ጠቢብ እንተኾንኩም ጥራሕ እዩ ኣብ ናይ ሎሚ ቪድዮና እዚኦም 11 ነገራት ተሰሚዕኩም ድሕሪ ተተግቢርኩሞም ጥበበኛ ካብ ምዃን ወላ ሓደ ኣማራፂ የለን ናብ ትሕሶ ክነብለኩም እቲ ጥበብ ኣብዚኣ ታሪክ ተቐሚጡሎ ኣብ ሓደ ወቕቲ ኣብ ትሕቲ ጎቦ ዝነብሩ ህዝቢ ነበሩ ዳርጋ መብዛሕትኦም ንፉዓትን ፈላጣትን እዮም ዝነበሩ ግና ብፍልጠቶም ዝተመስከረሎም ፈላጣትን ጠቢብን ዝኾኑ ዓብይ ሰብኣይ ነበሩ ህዝቢ ናይቲ ዓዲ ንደቆም ናብቲ ሰብኣይ ክመሃሩሎም ሰድዎም ነበሩ ኩሉ ግዜ ብፀሓይ ዝዓርበሉ ግዜ እቶም ቆልዑ ጥበበኛ ሰብኣይ ሕቶ ሓጥዎ ነበሩ ሓደ መዓልቲ ምስ ተኣከቡ ሓደ ቆልዓ ኸኦም ከምዚ ኢሉ ሓተቶ ሓደ ሰብ ፈላጥን ጥበበኛን ዝበሃል እንታይ ምስ ዝገብር ኢሉ ሓተቶ ጥበበኛ ከም ዝኾነ ኸ ብምንታይ ክንፈልጥ ንኽእል በሎ እዚ ሕቶ እዚ ከስዕል ዝጀመረ ሰብ ሕቶ ስለ ዝሓቶ እቲ ጥበበኛ ሰብኣይ ነቲ ቆልዓ ብዓይኒ ፍቕሪ ክሪኦ ጀመረ ሓንቲ ቆልዓ ኸ ፈላጥን ጥበበኛን ዝበሃል ሰብ እንታይ ዘማልኡ ኢላ ሓተተቶ እቶም ቆልዑ መልሲ ናይቲ ሕቶ ክሰምዑ ማራታ ሃንጢሞም ዘለዉ እቲ ጥበበኛ ሰብኣይ ዝተውዓለ ስምዕኒ እዞም ደቀይ በሎም በቲ ህዱእ ድምፁ ጥበብን ብልሓትን ዝርከብ ብመፅናዕቲ ብሽምደዳ ወይ ከዓ ብፍልጠት ኣይኮነን ጥበብን ብልሓትን ንምሃር ብኣብ ነፍስና ዝተፈተናዮ ዝሓለፍናዮ ተመክሮ እዚ ነገር እዚ ናብ ቁኑዕ ውሳኔ ድሕሪ መርሓና እንተሃልዩ ጥበብ ኢና ንብሎ ግና 11 ነገራት ኣለዉ ንሓደ ሰብ ጥበበኛ ምናሰውዓለን ዝገብሮ ነገራት ሓደ ተምሃራይ ከዓ ድምፂ ዓዋ ኣቢሉ እንቶም 11 መንገድታት በሎ ቀዳማይ ሓሳቡን ትልሙን ምስጢሩን ትም ይዛረብኒ ዋላ ናዓርኩም ሓዝቶ ምክንያቱ ሕጂ ፈተውቱ ዘለዉ ፅባሕ ንግቦ ቀዳሞት ፀሎት ክኾኑ ስለ ዝኽእሉ እምነቶም ምስተሰበረ በቲ ድኹም ጎኖም ዝነገርዎም ከጥቅዖም ስለ ዝኽእሉ ስለዚ ናይ ውልቂ ነገሮምን ናይ ውልቂ ሓሳባቶምን ማንም ሰብ ኣይዛረብን እዮም ብፍላይ ድኹም ጎኖም ክዛረቡ ትንፍሳ ይብልን እዮም ህዝቢ ዓለምና ብልሓት ጎድሎም እዩ ሓሳቦም ይኹን ድኹም ጎኖም ኣብ ዝረኸብዎ ሰባት እዮም ዝብትንዎ ጎረቤቶም ይኹኑ ዓርከማ ሓዝኦም ስድራ ቤቶም እዮም ከይተረፉ ድኹም ጎኖም ምስጢራቶም ዝፈልጥዎ እዚ ካብ ሂወቶም ፅልዎ ከምፃሎም ምኽእሉ እዩ ኣይግበሮም እምበር ሓደ መዓልቲ ኣብ ዝበኣስሉ ግዜ ክከዳድዑ ወይ ከዓ በቲ ድኹም ጎኖም ክፀራርፉ ስለ ዝኽእሉ ድኹም ጎንኻ ንሰብ ምዝራብ ኣድላይ ኣይኮነን ድኹም ጎኖም ብምዝራቦም ዝተበደሉ ብዙሓት እዮም ስለዚ ካብ ምዝራብ ንቆጠብ ካልኣይ ጥበበኛን በሊሕን ሰብን ኩሉ ግዜ ተምሃራ እዩ ኩሉ ነገር ይፈልጦ ኣይብልኒ ብዙሕ ነገር ከም ዘይፈልጥ ይፈልጥ እዩ ነዚ ፍልጠት እዚ ንምርካብ ምስ ዝተፈላለየ ሰብ ሞያ ይዛረብ ኣብ ብዙሓት ዓውደ ሞያ ዕሙቕ ዝበለ ፍልጠት ዘለዎን ናይ ነዊሕ ዓመት ተመክሮ ዘለዎን ንዕኡ 50 ዓመት 40 ዓመት ዝወሰደሉ ፍልጠት ጥበብን ፍልጠትን ኣብ ውሕዳ ደቂቃ ክነግሩ ከም ዝኽእል ይፈልጥ እዩ ትበሊሕ ሰብ 25 ዓመት ተማሂሩ ክፈልጦ ዘይክእል ፍልጠት ኣብ ውሕዳ ደቂቃ ሰሚዑ ከም ዝረኽቦን ብየናይ መንገዲ እንተተጓዓዘ ይሕሾን ኣቐዲሙ እዩ ዝፈልጥ ስለዚ ብናይ ካልኦት ውድቀትን ዓወትን እዩ ዝመሃር ሳልሳይ መለለይ ጥበበኛን በልሕትን ሰባት ስርሖም ምስ ተዛዘሙ እዮም ዝዛረቡ ዓሻታት ግን ገና ስርሖም ከጀምበሩ ከለዮም ምልፍላፍ ጅምብሩ ደጋጊሞም ከዓ ዝዛረብሉ ስምዕ ዘብደቀይ ኣስተውዕሉ ኣብቲ ስራሕ ዘይሕግዘኩምን ስለቲ ስራሕ ዘይእትዎን ንምንታይ ክትኩም ትዛረቡ ንማልባት እቲ ትነግርዎ ሰብ ፀላኢኹምን ንናትኩም ለውጢ ዘይደሊ ንኸውን ንኽእል እዩ እቲ ሰብ ከዓ ነቲ ናትኩም ድልየት ንኸይዕወት እዩ ዝፅዕር ስለዚ ጥበበኛ ሰብ ኣብ በይኑ ኮይኑ መሰናኽላት ሓሊፉ ዝስዕር ጥበበኛ ሰብ ሰሪሕ ምስ ወደየ ኣብ ሓጎሱ ፀላዩ ዝዕድም ከምዚ ዓይነት ሰብ ብጣዕሚ ተኸባርን ተፈራሒን ዝኸውን ኩሉ ዝፈርሆ ኩሉ ኢኻ ዘኽብሮ ብፍላይ ፀላእቱ ራብዓይ መለለይ ጥበበኛ ሰብ ከዓ ኩሉ ዝሰምዖ ኣያምንን ኩሉ ዝሰምዕዎ ሰሚሎም ኣይቕበልዎን እዮም መርሚሮም ማፃርዮም መዚኖም እዮም ድሕሪኦም ክርድእዎ ዝደልዩ ውሳኔ እንተኾይኑ እውን ከምኡ እዮም ዝውስኑ ዋላ ሓደ ብዘረቦ ንፉዕ መሲሉ እንተተዛረቦም ዘረቦን ስርሑን ርዮም እዮም ዝፈርድዎ ሓቅነቱ ከዓ ብከም ዝፈልዮም ክርድእዎ ይኽእሉ እዮም እዚ ማለተይ ሰባት ዝዛረብዎ ጥራይ ዘይኮነ ዝገብርዎ ተመልኪቶም እዮም ዝፈርድዎ ወይ ከዓ ፍርዲ ዝህቡ ማለት እዩ ስለዚ ንበሊሕ ሰብ ክተታልልን ከቢድን ዘይከኣልን ዝገብሮ ሓምሻይ መለለይ ጥበበኛ መስተውዓልን ሰብ ከዓ ኣብ ምድሪ እዚ ዝተገደበ ሓደ ነገር ከም ዘሎ እዮም ዝኣምኑ ንሱ ከዓ ግዜኦም እዩ ብወል ሓደ ነገር ክምላእ ከም ዘይክእል ፈልጥዮም ስለዚ ግዜኦም ብትኽክል ዝጥቀምሉ ንኸምኦም ከዓ ኣገዳስን ኣድላይን ዝኾነ ነገር ቀዳምነት ዝህቡ እቲ ገዳሲ ነገር ንምስራሕ ዝጎቶም ነገር ኣይፈትውን እዮም ምናዳ ትሂክትን ሽልቻውን ናይ ኣእምሮ ሕማም ከም ዝኾኑ ፈልጥዮም እዚ ነገር ዝኻ ቀዳማይ ፀላኢ ናይ ዕላሞም ምዃኑ ፈልጥዮም ውጥንን ዕላማን ኣቐሚጦም እዮም ከዓ ዝገዓዙ ስለዚ ሰዓቶም ኣብ ጠቓምን ውፅኢታውን ዝኾነ ነገር እዮም ዘሕልፍዎ ሻድሻይ መለለይ ጥበበኛን ኣስተውዓልን ሰብ ከዓ ንወል ሓደ ኣይወንጅሉን እዮም ኣይማሩን እዮም ከዓ ማንም ሰብ ጌጋ ከም ዝሰርሕ ስለ ዝፈልጡ ንወል ሓደ ሰብ ኣይወንጅሉን እዮም ይቕረውን እብልዮም
በንጻሩ ጥበብ ዝዋሓደም ሰብ ከዓ ኣበሎ ተሎ እንዳበልዮም ዝነብሩ ጥበበኛ ሰብ ልክ ከም ነብሲ ገይሩ ዝሪኦም ንምንታይ ከማያ ይኮንካን ኢሉ ድርቕ ኣይብልኒን ኩላህና ኣብ ዓለም ዘለና ዝተፈላለየ ሓሳብ ከም ዘለና ይርድኡ እዮም ስለዚ ዝተፈላለየ ሓሳብን ኣራዳዳእን ከም ዘሎ ይርዳእ እዩ ናይ ሰብ ሓሳብ ምስ ወደ የካሪቱ ዝህብ ሻውዓይ መለለይ ጥበበኛን በላሕቲ ሰብ ከዓ ምስ ወደቑ ተስፋ ይቆርፅን እዮም ኢሎም ከዓ ይህቡን እዮም ውድቀቶም መሳርሒ ለውጥን ዕቤትን እዮም ዝገብርዎ ብናይ ዝሓለፈ ዓወቶም እውን ተጠልጢሎም ኣይተርፉን እዮም ንሳቶም ኣብ ናይ ሎሚ እዮም ዝኣምኑ ነቲ ዝሓለፈ ዓወት ከም ታሪክ ዝዝክርዎ እዮም ግን ብናይ ዝሓለፈ ታሪክ ኣብ ዝነበረ ጠጠው ኢሎም ክተርፉ ኣይደሉን እዮም ሓደ ቆልዓ ሃብቶም ተምሃሮ ተርሲእካ ውድቀት ወልሓንቲ ክገብሮ ማይክልኒ ይበሎ ወልሓንቲ ክገብሮ ማይክልኒ ንግዚኡ ክሕዝነ ምኽእሉ ግን ሰቢሩ ኣይቐምጦምን እዩ ስለዚ ውድቀት ከም ዓቢ ደወል ክምህሮም ኢሉ ዝመፅእ ነገር ምዃኑ ፈልጥዮም በሎ እቲ ጥበበኛ ሰብኣይ ሻምናይ መለለይ ጥበበኛ መስዋዕን ሰብ ከዓ ገይጎም ቀልጢፎም እዮም ዝቕበሉ ሻሻይ መለለይ ጥበበኛና ሰዋዕን ሰብ ከዓ ምስ ነብሶም ዝርራብ ልዑል ብቕዓት ኣለዎም ብጣዕሚ ከዓ ሓሰብቲ እዮም እቲ ዝሓስብዎ ሓሳብ ንሓሳባት ንምድግጋም ዘይኮነ ንመፍትሒ ንምርካብ እዮም ዝሓስብዎ ስለዚ ምስ ነብሶም ናይ ምንባብ ልዑል ብቕዓት ዘለዎም ዓስራይ መለለይ ጥበበኛን በሊሕን ሰብ እቲ ዝሓስቦ ብዛዕባ መጻኢ እንተኾነ ዝዛረብዎ ግን ብዛዕባ ሕጂ እዩ ትዝገርም ናይዚኦም ሰባት ፍጹም ኣይሓርቁን እዮም ብጀካ እቲ ዝሓንፀፅዎ መስመር ተዘይሓሊፉ ማለት እዩ ነብሲ ወከፍ ሰብ ብግቡእ ክብሪ እዮም ዝቐርቡ ጥበበኛ ሰብ ቅድሚ ምዝራቡ ነቲ ዝዛረቦ ነገር ሓስበሉ እዩ ንመጻኢ ኣብ ሽግር ዝእትዎም ነገር ንኸይዛረቡ እዮም ዝመርፁ ስለዚ ኣብ ቃላቶም ጥንቁቃት እዮም 11 ጥበበኛ ምስ ሰውዓን ዝገብሮም ነገር ኣብ ስርሖም ተመሰጥቲ እዮም ሰባት እንታይ ኢሎም ብዛዕባ እንታይ ሓሲቦም ዝብል ኣብ ኣእምሮኦም የለን ብዛዕባ ካልኦት ኣብ ምሕሳብን ኣብ ምሕታትን ግዜኦም ኣሕልፎን እዮም ምክንያቱ ሰም በላሕቲ እዮም ኣብ ዘይጠቅም ነገር ግዜኦም ክሕልፎ ይደልዩን እዮም እዚ ነገር ክንዲ ምሕሳቦም ሓድሽን ነገር ክፈልጡን ክመሃሩን እዮም ዝደልዩ ኣብ ነብሶም እውን ከይቋረፁ እዮም ዝሰርሑ መብዛሕትኡ ግዜ ክፅሕፉን ከንብቡን ኢና ንሪኦም ስለዚ ሓሳቦም ክድፈርን ክትንከፍን ዘይክእል ምክንያቱ ሓቀኛ ስለ ዝኾኑ ከምዚኦም ዓይነት ሰባት ጥበበኛታት ክትብልዎም ትኽእሉ ኢኹም በሎም እቲ ጥበበኛ ሰብኣይ ከምዚ ዓይነት ባህር ተሊኩም ጥበበኛ መስተውዓልትን በላሕትን ሰባት ኢኹም በሎም እቲ ጥበበኛ ሰብኣይ ተምሃሪኡኻ ብጣዕሚ ተሓጒሶም እቲ ዝምሃሮም ጥበብ ሒዞም ንገዝኦም ተመለሱ ምሳኹም ፀናሕኩ ኣነ የልሓውኹም እየ እዚኣ ቪድዮ ተፈቲኹማ ሼር ሳብስክራይብ ላይክ ብምግባር ተሳታፍነትኩምን ምትብባዕኹም ክትገልጹና ትኽእሉ ኢኹም ኣብ ኤሪኤል ቻነል ሓደሽን ዝኾንኩም ሰባት ሳብስክራይብ ብምግባር ኣባልነትኩም ክትገልጹ ትኽእሉ ኢኹም ክሳብ ብኻልእ ቪድዮን ብኻልእ ትሕሶ ንራኸብ ባባይ